ግድን እዩ ብተፍቅራ ምሕማም፣ ኣይደልን እየ ብውሽጥኻ ምዕዝምዛም። ለግስለይ ትጥዕም ቃላትኪ፣ መግበይ እንድዩ ስጋ መን የኽብረኪ። ገርመካ እዩ ምናልቲ ናይ ዓለም ነገር ምምላታ እዩ። ይርዳኒ ባጋ ዓርከይ፣ ኣቦታትና እኮ መሲሎም እዮም። ዓለም ትሽዓተ ዘይትመልእ 10 ክብሉ ከለዉ ንስለ ዘረባ ተዘረበ ይመስሎ ሰብ ሓያል ትርጉም እዩ ዘለዎ። በዓል ኣቦይ ዕድል ኣይገበሩ በጃኻ ኢለካ። እዚ ኩሉ ጭቕቕ ኢሎም ኣጥርዮሞ ሓንቲ ነገር ኣይጠቐሙ። ንዓና ጠቒሙና እምበር። ምስቲ ዘለኻ ስራሕ ብጣዕሚ ጭቕቕ ኢለ ትሪኦ። ገለ ወላዲ ንደቁ ራሕሲ ይገድፍ፣ ገለ ወላዲ ኸኣ ንደቁ ዕዳ ወይ ደም ይገድፍ። ግን ዝገርመኒ ነገር ባህጊ ዓርቢ፣ መጀመርያ ኣነ ንስኻን ክንላለ ከለናስ ኣምቺ ትመስል ነይራ። በፍጹም ደልየ ክረኽበካ ኣይከኣልኩን ዋላ ሕጂ። ኣብዚ ዝነበረ ወራራት እኮ ተሰይቦ ከይደ እምበር ኣብዚ ከይትወልድ ዓለም። ሕማቕ ታሪኽ እዮም ጽሒፎም። ንረብሖም ክብሉ ክልቲኡ ህዝቢ በዲሎም እዮም በጃኻ ኢለካ። ኣነ በጃኻ ኢለካ ዕድል ኣይገበርናን። ዕድል ዘይብሉ ወለዶ ብጣዕሚ እዩ ዘሕዝን። ከምዚ ከማና ኣብዚ ኣዲስ ኣበባ መጺኻ ነዚ ኣምሓርኛ ቆርጠምጠም ኢልካ ዝለመድካዮ ይመስለኒ ነይሩ። ለካ ንስኻሲ ሕሉፍ ነይርካ እዩ። እዚ ደኣ ከም ቋንቋ ኣደ ይበሎ እምበር። እዚ ትካል ርኢኻ ኣለኻ። ሽዑ እንዳኸድና ከለና ብዘይ ዝኾነ ማስረጂ፣ ብዘይ ዝኾነ ወረቐት ውዕል ንሓደ ኢትዮጵያዊ ገዲፉሉ ከይዱ። ናይ ብሓቂ ግን በዓል ማዕተብ ሰብ ረኺብኩም። ኣብ ዘለናዮ እዋን ይትረፍ ዶንካ ኢልካዮ ጅቦም ገዲፎም ጅባ እናሞቶም ዘቋምቱሉ ሰዓት ኢና በፂሕና ዘለና። ግን ናይ ብሓቂ ንዝኣምኖ መን ይኣምኖ ረኺብካ። ኣታ ናይ ሰብኣይ እዚ ፍሉይ እዩ። ልክዕ መፅየ ኣለኹ ኢለ ምስ ደወልኩሉ ናይ 16 ዓመት ሓንቲ ከይተረፈ ፀብፂቡ እዩ። ማንም ሰብ ክኣምነካ ዘይክእል። ንሕና ኣእምሮና ተመሊእናዮ ዝመጻናን ኣብዚ ዓዲ ዝጸናሓናን ክልተ ክራኸቡ ዘይክእሉ ክልተ ጫፋት ኮይኑ ጸኒሖምና ኣነ ኣብዚ ዓዲ። ጠቕላላ ክኣምነካ ዝኽእል ሰብ የለን። ብጣዕሚ እዩ ግን ዘገርም። ሰማይ ምድሪ፣ ናይ ሰማይ ምድሪ ጠቕላላ። ደሓን እምነት ዓርኪ፣ መልሓስካን ኢድካን ዝገበሮ ዋላ ንስኻ ይተሓተቶ ናብ ውላድካ እዩ ዝመጽእ። እሱ ደኣ ጽቡቕ ኣላ። ብዙሕ ብዛዕባ ሰብ ተዘሪቡ እንድዩ። ሰብ ጥዑም፣ ሰብ ለዋህ፣ ሰብ ክፉእ፣ ኮታስ ብዛዕባ ሰብ ዘይተዘረበ ነገር ዋላ ሓደ ነገር የለን። ግን ኣነ ግርም ትብለኒ ነገር እስኪ እንታይ? ቀደም ዘበን እዛ ንነብረላ ዘለና ዓለምስ ገነት እያ ነይራ እዩ ዝበሃል። ኣይወ ቀደም ዘበነ እኒ እኒ ሕምባሻ ከሎ እምኒ። ክላ፣ እታ ናይ ሰብ ዕልል ካይውዳእኒ በጃኻ ኢለካ። በቃ ጥራይ ንኸይድ። መስተ እንዳሰተና። እንታይ ደኣ ምጓሕ ደኣ ኣቢካ? ዋ፣ ሳምሪ። ሳምሪ ትበለኒ። እምነት፣ ብዛዕባይ ትሓስብ እንዲኻ? ክትጭነቕ ኢኻ፣ ሻቕል ኣይትብል እንዲኻ? ኣታ እምነተይ፣ ደሓር ከኣ እዛ ዓዲ ትሪኦ ኣለኻ ንባዕለይ ይረግኣኒ። ክሳብ ሰዓት እዚ ምሲኻሲ ቁሩብ እባ ብዛዕባይ ሕሰብ። ኣነ ብዘይካኻ መን ኣለኒ ድዩ? ይርዳእኒ ሳምሪ። እግዚኣብሔር ደኣ ኣሕሊፉ ኣይሃብካ እምበር፣ ገባር እከይ ደኣ ካብ ሕማቕ ምግባር፣ ሕማቕ ምሕሳብን ዓዲ ውዒሉ ይፈልጥ። ባዕሎም ፈልጡ ንሶም፣ ናትካ ግበር ንስኻ። ሳምሪ፣ ገባር እከይ ምስ ነብሱ እንዳተሟጎተ እዩ ዝነብር። ሰኺርካ ሓቀይ? ሰኸርኩማስ መልሓሰይ ወልደፍደፍ ኢለ ድየ? እግረይ ኣብዩኒ ዋላስ ናይ ስኽራን ምልክት ኣለኒ? ሶሪ እሞ መኣስ ልቢ የጥፍእ ኮይኑ። ኣያ ሳምሪ ሽኮር፣ ሓንቲ ሕቶ እንግዳይ ክሓተኪ። ደሊካ ሕተት። እንታይ መንነትኪ? ዋ፣ ኤርትራዊት። ስም ክትረኽብ ሓደሽቲ ናይ መንነት ተመራመርቲ መጺኦም። መንነትካ ከይሓቱኻስ መረበትካ ይሓቱ። እሞ ንሕና ኣበይ ድዩ መረበትና? እዚ ደኣ እሞ ፍሉጥ እንድዩ ሳምሪ። ኤርትራ። ሶ? ኣደን ኣቦን ዘውርስኻ መንነታዊ መበቆል እዩ። ሃገራውነት ግን ወለዶ ጸብጺብካ ዘይኮነስ ብምግባር እዩ። ወለዶ ጸብጺብካ ዝመስሎም ግን ኣለዉ። እምነተይ፣ ስለምንታይ ኢኻ ግን ኩሉ ግዜ ብዛዕባ ፖለቲካ ተዕልለኒ ንዓይ? ፖለቲካ ማለት እኮ ብዛዕባ ኣቦኻ፣ ብዛዕባ ኣዴኻ፣ ብዛዕባ ሕብረተሰብካ፣ ኮታስ ብዛዕባ ሃገርካ ምዝራብ ማለት እዩ። ስለምንታይ ግን ኣብ ሃገርና ከም ሓጢኣት ይቑጸር? ኣታ እምነተይ፣ ኣነ እኮ ጠፊእኒ ኣይኮነን፣ ግን ንበይንኻ ተዛሪብካስ ተምጽኦ ለውጢ የለን ኢለ እየ። ሳምሪ፣ ድምጺ ሓደ ሰብ መቓልሕ እዩ ዝፈጥር። መቓልሕ ምስ ፈጠረ ኸኣ ኣሽሓት ተኸታተልቲ ይፈጥር። ኣነ ኸኣ ካብ ማንም ሰብ ፍሉይ ዝኾነ ሓሳብ የብለይን። ከም ሰብ እየ። ሕራይ በቃ ይኣኽለካ እምነተይ። ሕጂ ንዓ ዕርፍ። ቁስልኻ ዝጎድእ እምበር ቁስልኻ ዝፍውስ ዘየለ። ወረ እንታይ ኢና ንኸውን ዘለና? ተቃዋሚ፣ ደጋፊ፣ ወዲ ዓዲ ክስቶ፣ ጓል ዓዲ ክስቶ። ዋ፣ ኩላና ንሓንቲ ኤርትራ ዶ ኣይኮናን? ኣታ እምነተይ፣ ንዓንዲ በስመ ኣብ በል ከይትሓምም ተሓጺብካ ድቅስ። ሳምሪ፣ ከም ዝሪኦ ዘለኹ እንድሕር ኮይና ኣተሓሳስባኺ፣ ኣብ ቅድሜኺ ካብ ምዝራብ ክቑጠብ እየ። ዋ፣ እምነት፣ ኣነ እኮ በዓልቲ ሓዳርካ እምበር ከዳሚትካ ኣይኮንኩን። እንታይ ዓይነት ዘረባ ኢኻ ትዛረበኒ ዘለኻ? ይርድኣኒ፣ በዓልቲ ቤተይ ዋላ ኩን እምበር፣ ኣብ ፖለቲካዊ ኣተሓሳስባና መርገጺታትና ክንፈላለ ግዴታ እዩ። ኣደይ 10 ከብዳ ወሊዳ፣ ደቃ ከም ደቂ ዛግራ ተባታቲኖም ፈቐዶ ኣውሮጳ፣ ኣሜሪካ፣ ካናዳ፣ ኣፍሪቃ እዮም ተባታቲኖም ዘለዉ። ኣደይ ግን ወላድ መኻን ድየ እንዳበለት ዝርንዛሕ እያ ትነብዕ ዘላ። በቃ፣ በቃ፣ ይኣኽለካ እምነተይ። ንዓ በጃኻ ኢልና ከብሲ ኢልካ ደቅስ። እንታይ እሞ? ከመይ ሓዲርካ? እንታይ እዋን ደኣ ከፊትካ ስራሕ? ገርመካ እዩ፣ ትማሊ ከይደቀስኩ ሓዲረ። ሄ፣ ሞተር ከይዱ። ማለትሲ፣ ናይ ትማሊ ምሸት ዘዕለልካኒ ፈጺሙ ተዋሕጠለይ። ማለት ናይቶም ሰብኣይ ዘዕለልካኒ ማለት እዩ። ኣሃ፣ ክላእ፣ ኣታ እሱ ደኣ እሞ፣ ኣታ እቲ ሰብኣይ እሱ እሞ ፍሉይ እኮ እዩ። ንዓይ እኮ ፍሉይ፣ በቃ ፍሉይ ቤተሰብ እዩ ኮይኑ ዘሎ። ኣቦ በላ። እወ፣ ግን ድሕሪ ንስኻ ከመይ ትሓስቦ እምበር፣ ኣነ እንታይ ሓሲበ መሲልካ? ንዝገበረልካ ወይ ግበረሉ ወይ ንገረሉ እንድዩ። ማለት፣ ጓል እንተላቶምሲ ተትምርዓዋ ፍቕርኹም ምደልደለ ዝብል ሓሳብ ኣለኒ። ልክዕ ኣለኻ። ምስ ፋዘር እውን ከምኡ ዓይነት ሰሚዐ ነይረ። ግዳ ምስ ዝነበረ ኩነታት ኣይጠዓመን። እሞ ከምዚ ኢልካ ክሳብ መዓስ ኢኻ? ቁም ነገር ግበር። ዜና ኣለኻ እዞም ኩለና ዋላ ማይ ዝመስላ ዋላ ሎሚ ዘለዋስ ቲፎን በጃኻ ኢለካ። ኣታ መን ኣላ እያ እሞ ሎሚ ኣብዚ ዓዲ ክምርዖ እየ ትብል? ኩሉ ዘርከበት ጓል በቃ ናይ ደገ፣ ዘርከበት ናይ ደገ። መን ኣላ እያ እሞ ሎሚ ተቐሲና ሓዳር ትገድፍ? መጀመርያ ንስኻ እሞ ንነብስኻ የእምና፣ ኣነ ሓዳር ክገብር ድሉው እየ በል። ድሕሪኡ ኸኣ ናብቲ ዘሎ ክንኣቱ እምበር፣ እዚ ዘሎ ኩነታት ንሪኦ ዘለና እንዲ። ሓቀይ እየ፣ ካብ ሓደ ጎኒ ክትሪኦ ከለኻ ኣብ ዓድን ኣይጠዓመን፣ ኣብዚ ኣይጠዓመን። ኮታ ከም ትሪኦ ዘለኻስ ወጮ ተገምጠልካዮ ወጮ እዩ በጃኻ ኢለካ። እሙን እንታይ ኣሎ መሲልካ? ሰብ ነብሱ ከም ዝገበራ እዩ። ኣሜሪካ ሃሉ፣ ካናዳ ሃሉ፣ ኣውሮጳ ሃሉ፣ ኣብ ዝኾነ ዓዲ ከድካ ትሰርሕ እንተ ኣለኻ፣ ሰሪሕካ እውን ኣታዊታትካ ተእቱ እንተ ኣለኻ፣ that's enough። ካልእ ለውጢ የብሉን። ኩሉ ነገር ከም ዝገበርካ እዩ ነብስኻ። ንሱ ዳ ጽቡቕ ኣለኻ እኮ። ኣብቲ ሃለኻ፣ ኣብቲ ሃለኻ ጽቡቕ ኣለኻ። ግን ብፍላይ ንዓና ኤርትራውያን ሓደ ነገር ኣሎ ብጣዕሚ ዝኸብደካ። እቲ ናብራ እቲ ትፈልጦ ናይ ዓድና ናብራ እዩ። ኩሉ ኤርትራዊ ኸኣ፣ ካብተን ዝረኽበን ብሰላም እንተኣትየስ ካብቲ ኢሉስ ነታ ስድራ ቁሩብ ትለይ እስኪ ጥውራደ ዝብል ስነ ሓሳብ እዩ ሒዝዎ እምበር፣ ንሪኦ ኢና ዘለና። ናብ ሞት ኣይግጠምን እዩ ዝብል። ግን ንሪኦ ኣለና፣ ናህና መንእሰያትና ንሞት ክገጥምዋ ንሪኦ ዘለና። እዚ ስለ ዝኾነ ኢኻ ትጸገም። እንታይ ድዩ እሞ እሙን ሓወይ? ልክዕ ኣለኻ። ከምኡ ጌርካስ ሕራይ ትኸይዱ። እስኪ ካብዞም ትፈልጦ መን እዩ ናይ ኣዲኡ ኩትሻ ሸይጣ ዝሰደደቶ ዕዳ ዕድኡ ዝኸፈለ? ዕድኡ ዝኸፈለ ኣሎ? ኩሎም ኣዕሩኽ ፌስቡክ ኮይኖም ዘለዉ? እወ፣ ሕጂ እንታይ ክንርኢ ኣለና መሲልካ? ማህፀን ኣደ ጉራምራ ክበሃል ትፈልጥ ኢኻ። ኦኬ። ስለዚ 10 ከብዳ ዝወለደት ስድራ ዓሰርቲኦም ነታ ስድራ ክሕግዝዋ ኢልካ ኣይትጸበ። 10 እንተወሊዳ ካብቶም 11 እዩ ነታ ስድራ ዝኾና። ወይ ከዓ እቶም 10 ጥዑያት ኮይኖም እቲ ሓደ ነታ ገዛ ይነቕላ። ስለዚ እዚ ዓይነት ባህሪ ከም ዘሎ እቲ ምስላ እውን ስእልካ ከም ዘይወፀ ምስትብሃልሲ ወሳኒ ይመስለኒ ንዓይ ማለት እዩ። እሞ እንታይ እዩ ኮይኑ ዘሎ ኣብዚ ግዜ እዚ እኮ 10 ተወሊዶም ትሽዓተ ንፉዓት ሓደ ከንቱ ክኸውን ንቡር እዩ። ዕሽር ይበሃል። 10 ተወሊዶም ትሽዓተ ከንቱ ሓደ ንቡር፣ ሓደ ጥዑይ ከ። እዚ ዘለናዮ ግዜ ከዓ ከምኡ እዩ ኮይኑ ዘሎ። ኣለና። ሕጂ እንታይ ክኾን ኣሎ ሙዚቃ? እዞም ውሑዳት ነቶም ብዙሓት ክብክልዎም እዮም። ምኽንያቱ ንምንታይ እዮም ኢለካ ሙዚቃ? ኣለዉ ናይ ኣዲኦም ወርቂ ሸይጠን የእትዮኖም ዘይከፈሉ ኣለዉ። ትኽክል። ምስ ስድርኦም ኮይኖም ንኻልኦት ቤተሰባት እውን ዝኾኑ ከዓ ንፈልጥ ኢና። ብጣዕሚ ስለዚ ውሑዳት እንታይ እዮም። ንምባል ኢኹም ኢለካ? ብጣዕሚ ውሑዳት እዮም ንሳቶም። ብፐርሰንቴጅ ክትሪኦ ከለኻ፣ ኣነ ሕጂ ካብዛ ናትካ ፍልይ ዝበለት ሓሳብ ገይረ ዝወስዳ ኣልዒልካያ ዝነበርካ፣ መንእሰያትናስ መዋዕልቲ ፌስቡክ ወይ ከዓ ዓርኪ ፌስቡክ ኮይኖም ንትብል፣ ትኽክል። እዚ ይሰማማዕ እየ ምሳኻ። ልዕሊ ኩሉ ከዓ ትሕርቀኒ እንታይ እያ ትረኣየልካኒ? በቃ ክዛረብ ዝኸኣለ፣ ኢዱ ክፅሕፍ ዝኸኣለስ እንታይ ይኾን? በቃ ፖለቲከኛ ኮይኑስ ንዓኻ ክፀርፈካ ይውዕል። እታ ተፅልኣኒ ማለት እዩ። ብሓፂሩ ዘርከበ ጋዜጠኛ ንበሎ። ኦኬ፣ ሕጂ ነዚኣ እንታይ ምቑፀረልካ? ዘርከበ ጋዜጠኛ እዛ ትብላ ዘለኻ እያ። ስለዚ እዚ ከዓ የጋጥም እዩ። ግን ከድና ከድና እንታይ ኢና ንብል? ኤርትራውስ ኣብ ዝኸደ ኮይዱ፣ ከምቲ ካልእ ሕብረተሰብ ባህሉ ኣየጥፈን። ንስድሩ ይሕግዝ እዩ፣ ንቤተሰቡ ይሕግዝ። እዚ ክንብል ንኽእል ኢና። ከምዛ ኩሎም ከምዚኦም ዝበልካዮም ግን፣ እንደ ኣብዚኣ እኳ ኢድ የብለይን፣ ኣይቅበለካን እየ። ደሓን፣ ደሓን፣ እሱ ኣብ ከይዲ ንሪኦ እንጂ። ደሓን፣ ደሓን። እሞ እንታይ? ኣሎ ድዩ? ኣንጊህካ ኢኻ መጺኻ። ቆሪስና ደሞ ንምጻእ? ኢልካ ንእሽተይ ርፍድ እዩ። ዘይበልዐ ናይ መንዐ። ናይስ። ጽቡቅ ጌርካ ክሰርሕ ኢኻ። እሺ። በቃ እሞ ንኸይድ ሕራይ። እሺ። ያም፣ ያም። ኣብኡ ንዓመት። ኣታ ቆልዓ ረኣዮ እስኪ። ስማዕ እንዶ እሙነ። ሓዳር ከመይ ኣሎ? ይኸብድ ኣሎ ሓዳር። እንታይ ደኣ ሃንደበት ዛዕባ ተዳውርድካለይ? ቁም ነገር ክትገብር ሓሲብካ ኣለኻ ማለት እዩ። ኣይተርፍ እዩ እንታይ ደኣ። ሓይሽ፣ ክንደይ መዓልቲ ደኣ ከሚልና ክንነብር እሞ ኢና። ናብራ ናይዛ ዓዲ ከኣ ኣጽሊልና። ሳምሪ ኸ ከመይ ኣላ? ሳምሪ እንታይ ክትኸውን ኢልካ እያ? እንዳ ኣድጊ ትኸውን። ብቐዳማይ ከማንስ ትዝክረካ ነይራ። ጠፊኡ ገለ ገለ ኢላ። ኣታ ደጊምካ ኢልካ ጌሽ ከም ነበርኩ። ኣነ እሱ ደኣ ኣዕሊለያ እየ። ምስ ሓተተትኒሲ ንናዝሬት ብስራሕ ከም ተንቀሳቐስካ የዕሊለያ እየ። እወ ሳምሪ ከይትቕየመና ወደይ። ሳምሪ እኮ ሽኮር እያ በጃኻ ኢለካ። ኣነ ከም ሳምሪ ተትረክብ ነይረ ዓይነይ ኣይምሓሰኹን ነይረ። ባህጊ። ኣዋልድ መሊአን እየን። ንሳምሪ ዝመስላ ዋላ ተዘይኮናስ፣ ንሳምሪ ዝመሳሰላ ኣዋልድ ኣለዋ እየን፣ ግን ደላይ ይኹን። ኣታ ደላይ ስለ ዝኾንኩ ኢለ ዝሓትት ዘለኹ፣ እንታይ ድዩ መሲልካ? ንጓልሲ ብጓል እዩ። ብርግጽ። ከም ሳምሪ ዝኸውን እንተረኺብና ኸዓ ዕድልና ነስተማቕር። ኣዋልድ መሊአን እየን፣ ጸገም የብሉን፣ ትረክብ እያ። ግን ካበየነይቲ እያ? ከም ዝብለካ ከለኹሲ ናይ ዓለምና ሃብታማት ንፍቕሪ ሕብሩ ቀይሮም እዮም። ልክዕ ኣለኻ እሙነይ። እንታይ መሲልካ? ንሳቶም ነቲ ነገር ክቕይሮ ይኽእሉ እዮም። እተን ደቂ ኣንስትዮ እውን ኣብ ዕላመን ከትውወን ይኽእሉ እዮም። ግን እታ ትኽክለኛ ንሓዳር ትኸውን ጓል ኣንስተይቲ፣ እታ ትኽክለኛ ጽቡቕ ኣተሓሳስባ ዘለዋ ጓል ኣንስተይቲ ብገንዘብ ህይወት ኣይትሸይጥን እያ፣ ብገንዘብ ከኣ ኩሉ ነገር ኣይትቕየርን። እወ፣ ንሱ ደኣ ጽቡቕ እኻ ዘላ፣ ኣወዳድቓኻ የጸብቐልካ። ኢሂ፣ ንሳምሪ ብገንዘብ ዲኻ ሒዝካያ? ወይ ድማ ዝኾነ ዝሃብካያ ተስፋ ኣለካ? ናይ ሳምሪ እንታይ ኢለካ ብዙሕ እንድዩ። መቸም ትፈልጦ ኢኻ፣ እሳ ጓል ኣንስተይቲ ተፈትየ ኣለኹ እንድሕር ፈሊጣ ወይ ተፈትየ ኣለኹ እንድሕር ኢላስ፣ ኩሉ እቲ ሪኣክሽናት መቸም ዘብዘብ ተዛሪብካ ኣይውዳእን እዩ። ዘብዘብ ባቢላትካ መሽክላ። ከምዚ ጌርና፣ ከምዚ ጌርና ተኢልናካስ ኣይትኣምነንን ኢኻ። ሃ? ዘብዘብ ክቢላትካ። ናብ ደይ ከድካያ ቦታ ድየ እንደ ድሕሪያ። ዋ፣ ነገር ላ ታክሳ ተቐይሩ። ገርመካ እዩ። ከመይ ውዒልኩም? ሳምሪ፣ ከመይ ውዒልኪ? ሳምሪ፣ ኣቲ ከመይ ቀኒኺ? ደሓን ዲኺ? ሰላም ድዩ? ካብ እዋን ክንደይ ክመጽእ ክዳ? እንተ ሓቂ ክዳኺ? ሰዓት 1 ኮይኑ። ከይተረዳእና ዕላል ሒዝና። ኣብ ስራሕ እንዲኹም ከኣ ኮንኩም? ኣብ ስራሕ ኮንኩም? እወ፣ እወ፣ ስራሕ ሒዝና ኣይተረዳእና። ኣታ በሉ ብልዑ። ኣነ ኸይድ። ሎማዓንቲ ምሳና ክትበልዕ። ካብ ዘረባ ህዝቢ ሎማዓንቲ ምሳና ኢኻ ትምሳሕ። ኣይ፣ ኣነ ኣኽለኒ። ኣነ ደሓን ዝለመድኩዋ ስለ ዘላትኒ፣ እታ ዝለመድኩዋ ይትኽላ፣ ኣልሚዶም ካብ ዝኸልኡኻ ሲ ብኲናት ውግኡኻ ድበሃል። ካብ ደሓን ትፈሊ ሰብ ትኸይድ። እንታ ወዲ ብላዕ እንዶ ስቕ ኢልካ? ኣኽለኒ፣ ይድባርኽ። ብጣዕሚ ደስ ጥዕምቲ በግኒ። ብላዕ፣ ብላዕ። ምኽንያቱ እንታይ ይብለካ ኣሎ ሙዚቃ? ሓደ በስመ ኣብ ኢልካ ይበልዓኻ፣ በስመ ኣብ ኢልካ ምሳና ትበልዕ ጽቡቕ እንድዩ ነይሩ፣ ኢልካ እንድሕር ኣቲኻ ናብ ኣፍካ። ሳደራ ከም ካልኣይ ሳልሳ፣ ደግም፣ ወስኽ፣ ገለ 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 መግደፎ መልክዕ ዘለዎስ ምሳና ብላዕ ማለት እዩ። ኣይ፣ እምነት። በል ግን ዝሃረም እኳ ዝደግም ዝበሃል። ሪኢኺ ኣለኺ ሳምሪ? ሰብ ካብ ክበልዕ ጨር ማለት። ሎማዓንቲ ኸኣ ርኢኽኒ። ዋላ ሓንቲ ይወፅእ። ሙሉእ። ኣኻኽብቲ ኢኻ መፂኻ። በዚ ሰብ ክተኣኻኸቡ ርእየስ፣ እንታይ ኮይኑ ትገርም መፀኒ። ለካ ተረኣኻስ። ወለዲ ንዓኺ እዮም። እንታይ ወለዲ? ዓይኒ ሰብ ሰሪቅካ ኩላ እዛ ጎደና። ቴንክ ዩ እምነተይ፣ ብላዕ ጥራይ ብላዕ። ሄሎ። ሄሎ። ሄሎ፣ ወሓዚት ሓፍተይ፣ ከመይ ኣለኺ? ደሓን ዲኹም? ሄሎ። ሰላም እየ፣ ኣምላኽ ይመስገን። ከመይ ኣለኻ ንስኻ? ግን ጽቡቕ ደሓን ኢና። ከመይ ኣለኹም ንስኹም? ከመይ ኣሎ ዓዲ? ከም ትፈልጦ እዩ ናይ ቀጠን ወይን። እንታይ ይበሃል ኮይኑ፣ ዝሃበካ ምኽኣል እዩ። ለሚድናዮ ኢና። ማይ ቀዲሕኻ ምእታው ጥራይ። እንታይ ደኣ እሞ፣ ንጉሳ ይኣዝዝ፣ ማይ ይሓንዝዝ። ሓወቦይ ከ ከመይ ኣሎ? ወይ እምነት ሓወይ፣ እምነት ሓወይ ከኣ ኣርኪብካ። መን ኣሎ መን የለ፣ ዘይ ብቴሌፎንና ንደዋወል። ደሓር ከኣ ናይ ሓወቦኻ ነገር ከኣ ትፈልጦ ኢኻ። ኣጆኹም በል እስኪ፣ ንሕና ኸኣ ብኣኻትኩም ኢና ንሻቐል። ንሕና ደኣ እሞ እንታይ ክንከውን ኣብ ቤትና ኮይና። ነገራት ግን ካብ መዓልቲ ናብ መዓልቲ ይለዋወጡ ኣለዉ። ኣጆኺ ደሓን ወሓዚት ሓፍተይ። ጸልማት ባና ብርሃን እዩ። ኩሉ ኸኣ ግዜ ኣለዎ እንድዩ። ቻው በሊ፣ ክድውል እየ ካልእ ግዜ። ቻው በል። ኣይ ናትና ነገር ስቕ ኢልካ እዩ ተጠኒሱ ዘይሕረስ። እምነተይ ሓንቲ ሓራ ዓዲ ደዊልካ ነርካ እንታይ ሓድሽ ነገር ኣሎ ድዩ? እንታይ ኮንካ እንታይ ከምኡ ትገብር? ሓሰት እያ ማለት እዩ፣ እታ ዘረባ። ኣታ እታ ወጀል ዘረባ ሓሰት እያ ማለት እዩ። ኣታ ንዓ እንታይ ኢኻ ኮንካ ናበይ ኢኻ ትወስደኒ ዘላ? ኣታ እንዶ እሞ ደሓር ከተይልካ ንሕና ዳ ከምዚ ገርና ገዲፍናዮ ወፂና። እንታይ እዚኣ እኮ ደሊካ ኣለኹ። በቃ የብለን። ተባል። ሳምሳሪ ሕዞ። ነይሩ፣ ሳምሳሪ ነይሩ ገለ መለ ክትብለኒ መእተዊ ክኾነካ ኢለ እኮ። ኣይሰምዓካን እየ፣ ኣይሰምዓካን እየ፣ ኣይሰምዓካን እየ። ኣይቶም ካሜራ ናብ መን ግደፍ ኢልካ? ኣታ እሞ እታ ንብረት ትውሰድ ኣለኻ፣ ትውሰድ ኣለኻ። ኣረ እንጃ። ህይወተይ ብፍቕርኺ ርዒሙ፣ ምንባረይ ኣብ ሕቕፍኺ ትጣዕሙ። ኣነ ድየ ወራሲ ልብኺ፣ መሓዛዩ ሰብ ክዝኾነኪ። ግድን እዩ። ተፍቅራ ምሕማም፣ ኣይደልን እየ ብውሽጥኻ ምዕዝምዛም። ለግስለይ ትጥዕም ቃላትኪ።